ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎም ሰሉስ 13 ጥሪ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ኣርእስተ ዜና ከኣፍልም። ህግደፍ ዞባ ጋሽ ባርካ ውዳቤታቱ ኣብ ምምሕዳራት ከባብን ሰራሕተኛታትን ንምሕያል ዓቢ ቆላሕታ ሂቡ ከም ዝሰርሕ ገሊጹ። ጸጥታ ከባቢ ንምውሓስ ንቑሕ ተሳትፎ ሕብረተሰብ መሰረታዊ ከም ዝኾነ ፖሊስ ዞባ ማእከል ገሊጹ። ጨንፈር ስፖርት ዞባ ደቡብ ስም ሃገሮም ዘጸውዑ ስፖርታውያን ንምፍራይ ይሰርሕ ከም ዘሎ ገሊጹ። ብሪጣንያ ንዩክሬን ሓድሽ ናይ ነዊሕ ርሕቐት ባሊስቲክ ሚሳይላት ኣፍርያ ክትምጥዋ መደብ ከም ዘለዋ ኣፍሊጣ። ኣሜሪካ ኣብ ልዕሊ ምስ ኢራን ንግዳዊ ምልውዋጥ ዘካየዳ ሃገራት ተወሳኺ ቀረጽ ከም እትውስን ኣጠንቂቓ። መንግስቲ ሶማልያ ምስ ሕቡራት ኢማራት ዓረብ ዝጸንሖ ወተሃደራውን ጸጥታውን ስምምዕ ሰሪዙ። ቤት ጽሕፈት ህግደፍ ዞባ ጋሽ ባርካ ኣብ ዓመት 2026 ውዳቤታቱ ኣብ ምምሕዳራት ከባብን ሲቪል ሰራሕተኛታት መንግስትን ኣብ ምሕያልን ምስፋሕን ኣተኲሩ ከም ዝሰርሕ ትማሊ 12 ጥሪ ኣብ ባረንቱ ኣብ ዘቃንዖ ኣኼባ ገሊጹ። ኣብቲ ትግባረ ውድባዊ ፖለቲካውን ምምሕዳራውን ንጥፈታት ዝተገምገመሉ ኣኼባ፣ ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራ ኣብ ዝሃቦ መግለጺ፣ ኣብ ዓመት 2025 ኣብ ኩላተን ንኡስ ዞባታት ብኣባላት ህግደፍ ዝተኻየደ ማሕበራውን ልምዓታውን ንጥፈታት ዘተባብዕ ውጽኢት ከም ተረኽቦ ብምጥቃስ፣ ክሳብ ምምሕዳራት ከባብን ዓድታትን ብምውራድ ንምድንፍዑ ብዕቱብ ከም ዝስርሓሉ ኣብሪሆም። ሓለፍቲ ውድባዊ ፖለቲካውን ምምሕዳራውን ጉዳያት ከምኡውን ጸሓፍቲ ህግደፍ ኣብ ንኡስ ዞባታት ብወገኖም ብህዝብን ሲቪል ሰራሕተኛታት መንግስትን ንስድራ ስውኣትን ጽጉማት ወገናትን ንዝተገብረ ገንዘባውን ዓይነታውን ኣበርክቶ ብምጓስ ኣብዚ ዓመት እዚ ብዝሰፍሐ ከም ዝድፈኣሉ ሓቢሮም። ኣብ መብዛሕትኡ ከባቢታት ዘይምጥርናፍ ዓድታትን ሽግር መጓዓዝያን ካብ ቀንዲ ብድሆታት ከም ዝነበሩ እውን ገሊጾም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ብግዲኡ ኣብ ውድባውን ፖለቲካውን መዳያት ተመዝጊቡ ዘሎ ለውጢ ዘተባብዕ እኳ እንተኾነ፣ ኣብ ዝሓለፈ ዓመት ንዝተኻየደ ጻዕሪ ዘጉልሕን ኣብ መጻኢ ብዛዕባ ክግበሩ ዘለዎም ለውጥታት ኣመት ዝህብን ከም ዝኾነ ብምጥቃስ፣ ተሳትፎ ደቂ ኣንስትዮ ክዓዝዝ ንመንእሰያት ማእከል ዝገበረ መደባት ክውጠንን ክትግበርን ኣተሓሳሲቦም። ጸጥታ ከባቢ ንምውሓስን እናወሰኸ ዝመጽእ ዘሎ ሓደጋታት ትራፊክ ንምግታእን ንቑሕ ተሳትፎ ሕብረተሰብ መሰረታዊ ከም ዝኾነ ፖሊስ ዞባ ማእከል ገሊጾም። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣዲብ ዓብዱ ከቕርቦ እዩ። ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረ ሚካኤል፣ ጸጥታ ከባቢ ንምውሓስን ጥሕሰት ሕጊ ትራፊክ ንምግታእን ንቑሕ ተሳትፎ ሕብረተሰብ መሰረታዊ ከም ዝኾነ ገሊጹ። ኣብ 2025 ተርእዮ ገበናት ብ2.3 ሚእታዊት ከም ዝጎደለ፣ ጥሕሰት ሕጊ ትራፊክ ብምውሳኹ ድማ ሓደጋታት ብ4 ሚእታዊት ክብ ከም ዝበለ ብኣሃዛት ኣሰንዩ ኣብሪሁ። ብሓፈሻ ግን ገበናትን በደላትን ኣብ 2025 ምስ 2024 ኣወዳዲርና ክንሪኦ ከለና ብዙሕ ኣይኮነን። እቲ ፍልልዩ ምጉዳል ኣርእዩ ኣብቲ ገበናት፣ ኣብቲ በደላት ከዓ ምውሳኽ ኣርእዩ። እቲ ፍልልያት ግን ኣዝዩ ውሑድ እዩ። ንሓደጋታት ተሽከርከርቲ ብዝምልከት ኣብ ዝሃቦ ዝርዝር ሓበሬታ፣ ብጠቕላላ 2592 ሓደጋታት ከም ዘጋጠመ ዝሓበረ ሌተናል ኮሎኔል ግርማይ፣ ብሰንኩ 30 ዜጋታት ክሞቱ እንከለዉ፣ ልዕሊ 650 ኣካላዊ ጉድኣት ከም ዝወረዶም፣ ከምኡውን 16.5 ሚልዮን ናቕፋ ዝግመት ንብረት ከም ዝዓነወ ብምግላጽ፣ መራሕቲ ተሽከርከርትን ኣጋርን ናይ ባህሪ ለውጢ ብምምጻእ ኣብ ዕለታዊ ምንቅስቓሳቶም ጥንቁቓት ክኾኑ መኺሩ። ኩሉ ግዜ ተገዛኢ ናይ ሕጊ እንድሕር ኮንካ ትኸይድ ኮንካ፣ ኩሉ ግዜ ሕጊ ኣኽቢርካ ስለ ትኸይድ፣ ሕጊ እውን ኣይሓተካን እዩ ማለት እዩ። እቲ ተገዛኢ ናይ ሕጊ ናይ ምዃን ከኣኒ ናይ ባህሪ ለውጢ እዩ ክመጽእ ዘለዎ። ሕጂ ፖሊስ ዞባ ማእከል ምስ ህዝቢ ተሓባቢሩ ኩሉ ግዜ ኣብቲ ዘካይዶ ንጥፈታት፣ ኣብ ኣኼባታት ናይ ህዝቢ ይኹን ብዝተፈላለዩ ምኽንያታት ይኹን፣ ህዝቢ ሓበሬታ ረኺቡስ ከመይ ገይሩ ካብ ሓደጋታትን ካብ ጥሕሰታት ሕጊ ትራፊክን ከም ዝሕየብ ንምግባር እዩ እቲ ዕላማና። በዚ መሰረት ክንሪኦ ከለና፣ ጥሕሰታት ናይ ሕጊ እንዳበዝሐ እንድሕር ከይዱ፣ ብኡ መንፅር ከዓ ሓደጋታት ኣሎ። ጥሕሰታት ናይ ሕጊ እንድሕር እንዳወሓደ መፂኡ ከዓ፣ እቲ ሓደጋታት ከዓ ብኡ መጠን ውሕድ። ኣብዚ ዝሓለፈ ዓመት ክንሪኦ ከለና፣ ጥሕሰታት ሕጊ ናይ ትራፊክ፣ 73,872 ተሽከርከርቲ ተኸሲሰን። እዚአን መካይን ክኾና ክእላ፣ ሞተር ሳይክል ክኾና ክእላ፣ ብሽግለታ፣ ዓረብያ ዘጠቓለለ እዩ ማለት እዩ። 73,414 መቕፃዕተን ከፊለን፣ 12.6 ሚልዮን ዝኾን ከዓ ኣታዊ ኮይኑ። እቲ ገንዘብ ኣይኮነን ዘገድሰና ሕጂ ኣብዚ። ጥሕሰታት ናይ ትራፊክ እንድሕር፣ ናይ ሕጊ እንድሕር እንዳበዝሐ ይኸይድ ኣልዩ፣ ብመንፅሩ ከዓ ሓደጋታት እንዳበዝሐ ይኸይድ ኣሎ ማለት እዩ። ብሰንኪ እቲ ዝመፅእ ዘሎ ጥሕሰታት ከዓኒ ሓደጋታት እንድሕር መፂኡ ከዓ ኣብ ዜጋታትን ኣብ ንብረትን ዝወርድ ዕንወት ኣሎ። ንኣብነት ኣብ 2025 እንተዳሪእናዮ፣ 2,251 ሓደጋታት ኣብ ከተማ ነይሩ፣ 341 ከዓኒ ኣብ ገጠር ነይሩ። ብኣጠቓላሊ 2,592 ሓደጋታት ናይ 2025 ኣብ ዞባ ማእኸል ነይሩ። ንጥፈታት ፖሊስ ምስ ህዝቢ ዝተኣሳሰር እዩ ዝበለ ሌተናል ኮሎኔል ግርማይ፣ ኣስተምህሮን ጎስጓሳትን ብምውዳብ ምስ ህዝቢ ቀጻሪ ርክባት ከም ዝካየድን ውፅኢቱ ጽቡቕ ምዃኑ ብምጥቃስ፣ ዜጋታት ኣብ ምክትታልን ምክልኻልን ገበናትን ሓደጋታትን ተሳታፍነቶም ክዕዝዙ ተማሕጺኖም። ብሓፈሽኡ እቲ ስራሕና ምስ ህዝቢ ዝተኣሳሰረ እዩ። ኩሉ ግዜ ንሕና ልኡኻት ናይ ህዝቢ ኢና። እቲ ሰላምን ጸጥታን ምውሓስ ከዓ ህዝቢ ዝተሓወሶ ንጥፈታት ከነካይድ ኢና ንነጥብ ኩሉ ግዜ። ከምኡ ስለ ዝኾነ ተራ ናይ ህዝቢ ኣብ መዓልታዊ ንጥፈታትና ጸጥታ ናይ ዞባና ኣብ ምውሓስ ልዑል ተራ ስለ ዝኾነ ዓቢ ተኩሮ ኢና ንህቦ። ህዝብና እውን ኣኽባር ሕጊ እዩ፣ ድበልካዮ ሓበሬታ ተሂብካዮ ዝሰምዕ እዩ። ኩሉ ግዜ ኣብቲ ንሕና፣ ገበን ተፈጺሙ ንገበነኛታት ኣብ ምሓዝ እነካይዶ ንጥፈታት ናይ ህዝብና ተራ ልዑል ኣስተዋጽኦ ኣሎ። ብኡ ተመሪሕና ኢና ከዓ እቲ ኩሉ ንጥፈታትና ነካይድ። ኣብ መወዳእታ ድማ ኣጋር ይኹኑ መራሕቲ ተሽከርከርቲ ንሕግታት ትራፊክ ብጥብቂ ከኽብሩ ኣዘኻኺሮም። ሞተረኛ መስዑድ ኣደም ብወገኑ፣ ኣጋርን ተሽከርከርትን ኣብ ምንቅስቓሳቶም ሕጊ ትራፊክ ምስ ዘኽብሩ ሓደጋታት ክንኪ ከም ዝኽእል ብምንጻር፣ ብፖሊስ ንዝወሃብ ሓበሬታ ብግቡእ ከተግብሩ ተላብዮም። ዋና ጸሓፊ ማሕበር ታክሲ ኣቶ ኢትባርክ ሃይለ ድማ፣ መራሕቲ ታክሲ ብመምርሒታት ማሕበርን ሕግታት ትራፊክን ንኽመላለሱ ዝከታተሉ ኣካላት ተዋፊሮም ከም ዘለዉ ብምሕባር፣ ጉዳይ ታቤላታት ጠመተ ክግበረሉ ተላብዩ። ጨንፈር ስፖርት ዞባ ደቡብ ስሙ ሃገሮም ዘጸውዑ ስፖርታውያን ንምፍራይ ይሰርሕ ከም ዘሎ፣ ኣብ ኣትሌቲክስን ቅድድም ብሽክለታን ድማ ዘተባብዕ ውፅኢት ይምዝገብ ከም ዘሎ ገሊጾም። ወኪል ኤሪና ሸዊት ገብረ ብርሃን ዘዳለወቶ ዜናዊ ጸብጻብ ይስዕብ። ጨንፈር ስፖርት ዞባ ደቡብ ኣብ ሃገራውን ዓለማውን ውድድራት ስም ሃገሮም ዘጸውዑ ስፖርታውያን ንምፍራይ ብውጥን ይሰርሕ ከም ዘሎ ገሊጹ። ሓላፊ እቲ ጨንፈር መምህር ሃይለማርያም ገብረ መድህን ንኤሪና ኣብ ዝሃቦ ሓበሬታ፣ ከም ውፅኢት ናይቲ ዝካየድ ዘሎ ጻዕሪ ኣብ ዓውድታት ኣትሌቲክስን ቅድድም ብሽክለታን ሃበርም ኣትለታት ይፈርዩ ከም ዘለዉ ኣነጺሩ። ኣብ ዓውዲ ኣትሌቲክስ ዝሓለፈ ዓመት 26 ኣትለታት ብዝቐረበሎም ዕድመ ኣብ ዝተፈላለዩ ሃገራት ኣብ ዝተኻየደ ውድድራት ከም እተሳተፉን ዕዉት ናይ ውድድር ግዜ ከም ዘሕለፉን፣ ኣብ ቅድድም ብሽክለታ እውን ኣብ ሃገራዊት ጋንታ ብዝተጠርነፋ ደቂ ኣንስትዮ ኣንጸባራቒ ዓወት ከም እተመዝገበ ሓቢሩ። ተሳታፍነት ደቂ ኣንስትዮ ኣብ ኩሉ ዓውድታት ስፖርት ማዕረ ናይ ደቂ ተባዕትዮ ምዃኑ ዝገለጸ መምህር ሃይለማርያም፣ ዝያዳ ንምትብብዐን ዝውሰድ ተበግሶታት ልዑል ኣበርክቶ ከም ዘለዎ ብምንጻር፣ ንኡሳን ዞባታት ኣበርክቶአን ክብ ከብላ ተላብዩ። ስፖርታዊ ንጥፈታት ኮማዊ ሰረት ንምትሓዙ ኣብ ዝካየድ ዘሎ ዝተዋሃደ ጻዕሪ ንኡስ ዞባ ደቀ ምሓረ ብኣብነት ከም እትጥቀስ፣ ካልኦት ንኡሳት ዞባታት እውን ይስዕብኣ ከም ዘለዋ ብምግላጽ፣ ትሕተ ቅርጺ ስፖርት እቲ ቀንዲ ብድሆ ከም ዝኾነ ኣብሪሁ። መምህር ሃይለማርያም ኣብ መወዳእታ ስፖርታዊ ውድድራት ምስራዕ፣ ሜዳታት ኩዕሶ እግሪ መንደፈራን ሰንዓፈን ምዝዛም፣ ከምኡውን ሜዳ ኩዕሶ እግሪ ድባርዋ ምጽራግ ካብ ቀንዲ መደባት 2026 ምዃኖም ኣነጺሩ። ኣብ ዞባ ደቡብ ኣብ 10 ፌደሬሽናት ዝጥርነፋ 344 ጋንታታትን 5,208 ስፖርታውያንን ክህልው እንከለዉ፣ ብደረጃ ሃገር ዝነጥፋ ዓበይቲ ክለባት ኣትሌቲክስን ቅድድም ብሽክለታን ኣለዋ። ኣብ ንኡስ ዞባ ዓዲ ቀይሕ እትርከብ መደበር ጥዕና ደርዓ ተመሓላለፍትን ዘይተመሓላለፍትን ሕማማት ንምክልኻልን ሸፈነ ክታበት ኣብ ክባብ ምባሉን ውፅኢታዊ ስራሕ ተዓምም ኣላ። ሓላፍታ መደበር ጥዕና ነርስ ሙሉእ በይን ኣብ ዝሃቦ መግለጺ፣ ኣብታ ትካል ኣገልግሎት ክታበት ክትትል ቅድሚ ሕርስን ድሕሪ ሕርስን፣ ኣገልግሎት መድሃኒት፣ ኣገልግሎት ምኽርን ማዕዳን ከምኡውን መርመራታት ዓሶ፣ ቲቢን ኤች ኣይቪን ከም ዝወሃብ ገሊጾም። ክታበት ህጻናት 100 ሚእታዊት በጺሑ ከም ዘሎ፣ ሕርሲ ኣብ ትካል ጥዕና እውን ዕብየት ከም ዘመዝገበ ብምንጻር፣ ነዚ ንምዕቃብን ኣብ ዝበረኸ ደረጃ ክብ ንምባሉን ይስራሕ ከም ዘሎ ኣብሪሆም። ተሓጋጋዚ ነርስ ዓላ ኣዲን እስማዒል ብወገኑ፣ ዜጋታት ዝኾነ ጥዕናዊ ጸገም ምስ ዘጋጥሞም ተቐላጢፎም ናብ ሕክምና ይመጹ እኳ እንተለዉ፣ ንዝተኣዘዘልካ መድሓኒታት ብግቡእ ዘይምውሳድ ጸገም ስለ ዝረአ፣ እዚ ክእረም ተማሕጺኖም። ተገልገልቲ ብወገኖም፣ ኣብ ቀረቦም ሳላ ዝተዋደደት መደበር ጥዕና ዝተማልአ ኣገልግሎት ይረኽቡ ከም ዘለዉ ገሊጾም። መደበር ጥዕና ደርዓ ካብ ዓዲ ቀይሕ ንሸነኽ ሰሜን 20 ኪሎ ሜትር ርሒቓ እትርከብ ኮይና፣ ንምምሕዳራት ከባቢ ሓላይ፣ ሓድሽ ዓዲ፣ ደርዓ፣ ኣውህነን ጋርባናባን ኣገልግሎት ትህብ። ክቡራትን ክቡራንን፣ ዝስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድመኩም። ብሪጣንያ ንዩክሬን ኣብ ውሽጢ ግዝኣት ሩስያ ንዝርከብ ዒላማታት ክትወቅዕ ዘኽእላ ሓድሽ ናይ ነዊሕ ርሕቐት ባለስቲክ ሚሳይላት ኣፍርያ ክትምጥዋ መደብ ከም ዘለዋ ኣፍሊጣ። ሚኒስትሪ ምክልኻል ብሪጣንያ ኣብ ዘውጽኦ መግለጺ፣ እቲ ፕሮጀክት ወተሃደራዊ ዓቕሚ ዩክሬን ንምዕባይ ዝዓለመ ከም ዝኾነ ሓቢሩ ኣሎ። እቲ ሚሳይላት ክሳብ 500 ኪሎ ሜትር ንዘሎ ርሕቐት ናይ ምውቃዕ ዓቕሚ ከም ዝህልዎ እቲ ሚኒስትሪ ብተወሳኺ ገሊጹ። ብሪጣንያ ኣብ ወርሒ ሰነ 2025 ንሰራዊት ዩክሬን ዘገልግላ ብርክት ዝበላ ሰብ ኣልቦ ነፈርቲ ንምፍራይን ንምምዋልን ቃል ከም ዝኣተወ ዝዝከር እዩ። ኲናት ዩክሬን ኣብ ወርሒ ለካቲት 2022 ካብ ጅምር ንደሓር፣ ብሪጣንያ ናይ ነዊሕ ርሕቐት ክሩዝ ሚሳይላት ዝርከቦ ወተሃደራዊ ደገፍ ናብታ ሃገር ክትልእኽ ምጽንሓ ጸብጻባት ይሕብሩ። ብሪጣንያ ኲናት ዩክሬን ካብ ዘጋድዳ ዘሎ ሃገራት ምዃና ዝወቅስ መንግስቲ ሩስያ፣ ኣብ ስርሒታት ሰብ ኣልቦ ነፈርትን ስለያዊ ንጥፈታትን ብምሉእ ዓቕማ ትሳተፍ ከም ዘላ እዩ ብተደጋጋሚ ዝኸሳ። ፕሬዚደንት ዶናልድ ትራምፕ ኣብ ልዕሊ ምስ ኢራን ንግዳዊ ምልውዋጥ ዘካይዳ ሃገራት ናይ 25 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቖም። እቲ ውሳኔ ቅጽበታውን ናይ መወዳእታን ከም ዝኾነ ፕሬዚደንት ትራምፕ ሎሚ 13 ጥሪ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓቢሩ ኣሎ። ስጉምቲ ኣካል ናይቲ ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ዘካይዶ ዘሎ ልዑል ጸቕጢ ከም ዝኾነ እዩ ዝግለጽ ዘሎ። ዝዓበያ ንግዳዊ መሻርኽቲ ኢራን ዝኾና ቻይናን ህንድን በቲ ስጉምቲ ብቐዳምነት ዝጽለዋ ሃገራት ከም ዝኾና ምስቲ ጉዳይ ቅርበት ዘለዎም ወገናት ሓቢሮም። እዚ ምዕባለታት እዚ ዝኽሰት ዘሎ ኣብ መንጎ ኣሜሪካን ኢራንን ተኸሲቱ ዘሎ ወጥሪ እናዓረገ ኣብ ዝመጸሉ ዘሎ እዋን እዩ። ፕሬዚደንት ትራምፕ ኣብ ልዕሊ ኢራን ወተሃደራዊ ስጉምቲ ክወስድ ከም ዝኽእል ብተደጋጋሚ ይእምት ምህላው ዝጠቕሱ ጸብጻባት፣ ኢራን ክመጻ ንዝኽእል ተጻብኦ ቀጥታዊ መልሰ ግብሪ ከም እትህበሉ ተጠንቅቕ ከም ዘላ የረድኡ። እዚ ከምዚ ኢሉ እንከሎ፣ ዝዓበየት ንግዳዊ መሻርኽቲ ኢራን ዝኾነት ቻይና ንውሳነ ፕሬዚደንት ትራምፕ ብምቅዋም፣ ሕጋዊ መሰላታን ረብሓታታን ንምሕላው ኣድላይ ስጉምቲ ከም ትወስድ ኣጠንቂቓ ኣላ። መንግስቲ ሶማልያ ምስ ሕቡራት ኢማራት ዓረብ ዝጸንሖ ወተሃደራውን ጸጥታውን ስምምዕ ሰሪዝዎ። ቤት ጽሕፈት ቀዳማይ ሚኒስተር ሶማልያ ሎሚ 13 ጥሪ ኣብ ዘውጽኦ መግለጺ፣ እቲ ስጉምቲ መልሰ ግብሪ ናይቲ ሕቡራት ኢማራት ዓረብ ከተካይዶ ዝጸንሐት ንልኡላውነት፣ ግዝኣታዊ ሓድነትን ፖለቲካዊ ናጽነትን ሃገሩ ዘዳኽም ተግባራት ከም ዝኾነ ኣነጺሩ። ካቢኔ ሚኒስትራት ሶማልያ ኣብ ዘካየዶ ኣኼባ፣ ንወደባት በርበራ፣ ቦሳሶን ኪስማዮን ብዝምልከት ምስ ሕቡራት ኢማራት ዓረብ ዝጸንሐ ኩሉ ስምምዓት ክስረዝ ኣብ ስምምዕ ከም ዝበጽሐ እቲ መግለጺ ብተወሳኺ ሓቢሩ ኣሎ። ብዘይካዚ፣ ካቢኔ ሚኒስተራት ሶማልያ ልኡላውነትን ግዝኣታዊ ሓድነትን ሃገሩ ንምሕላው ዝዓለመ ንድፊ ሕጊ ከም ዘጽደቐ ቤት ጽሕፈት ቀዳማይ ሚኒስተር ኣፍሊጡ። እቲ ሕጊ፣ ዞባዊ ምምሕዳራትን ናይ ውልቂ ትካላትን ካብ ፌደራላዊ መንግስቲ ፍቓድ ከይረኸቡ ምስ ናይ ወጻኢ ኣካላት ስምምዕ ከይገብሩ ዝኽልክል እዩ። ጃፓንን ደቡብ ኮርያን ጸጥታውን ቁጠባውን ዝምድነአን ከደንፍዓ ተሰማሚዐን። እዚ ዝተገልጸ፣ ኣብ ጃፓን ናይ ክልተ መዓልታት ምብጻሕ ዝፈጸመ ፕሬዚደንት ደቡብ ኮርያ ሊ ጃይ ሚዩንግ ሎሚ 13 ጥሪ ምስ ቀዳማይ ሚኒስተር እታ ሃገር ሳናይ ታካይቺ ተራኺቡ ኣብ ዘካየዶ ዘተ እዩ። ክልቲኣቶም መራሕቲ ኣብ ምክልኻል፣ ጸጥታ፣ ቁጠባ፣ ሰብ ሰርሖ ብልሕን ካልኦት መዳያትን ዝካየድ ምትሕብባር ንምሕያል ኣብ ምርድዳእ በጺሖም። ብዘይካዚ፣ ስግኣት ሰሜን ኮርያ ንምምካት ኣብ መንጎ ጃፓን፣ ደቡብ ኮርያን ኣሜሪካን ዘሎ ስሉሳዊ ምትሕብባር ምድንፋዕ ኣገዳሲ ከም ዝኾነ ተረዳዲኦም። ጃፓንን ደቡብ ኮርያን እናዓበየ ዝኸይድ ዘሎ ዝብልኦ ጽልዋ ቻይናን ስግኣት ሰሜን ኮርያን ንምምካት ምስ ኣሜሪካ ምትሕብባረን ከዕብያ ምጽንሐን ዝፍለጥ እዩ። ኣሜሪካ ኣብ ደቡብ ኮርያን ጃፓንን ኣስታት 80,000 ሰራዊት፣ ዓሰርተታት መራክብ ውግእን ኣማኢት ነፈርትን ኣዋፊራ ከም ዘላ ጸብጸባት ይሕብሩ። ሩስያ ኣብ ዓመት 2025 ብውሽጣዊ ዓቕማ ዘፍረየቶ ልዕሊ 1,000 ዝተፈላለየ ዓይነት ኣጽዋር ንፈተነ ከም ዘብቅዐት ገሊጻ። እቲ ኣሃዝ ምስቲ ናይ ቅድሚኡ ዓመት ክነጻጸር እንከሎ ርኡይ ዕብየት ከም ዘመዝገበ ዝጠቐሰ ሚኒስትሪ ምክልኻል ሩስያ፣ ኣብ ምውሓስ ልኡላውነት ሃገሩ ተርኡ ልዑል ምዃኑ ኣረዲኡ ኣሎ። ዝበዝሐ ካብቲ ኣጽዋር ዝተራቐቐ ሚሳይላትን ጸረ ሚሳይላትን ምዃኑ እቲ ሚኒስትሪ ኣብ መግለጺኡ እውን ሓቢሩ። እዚ ከምዚ ኢሉ እንከሎ፣ ኣብ ዓመት 2025 ኢንዳስትሪ ኣጽዋር ሩስያ ንመሸጣ ዝቐንዐ ምህርቲ ንምፍራይ ዘኽእል ልዕሊ 70 ቢልዮን ዶላር ስምምዓት ከም ዝኸተመ፣ እዚ ድማ ኣብ ምምዕባል ጽላት ምክልኻል እወታዊ ገስጋስ ምዃኑ እቲ ሚኒስትሪ ብተወሳኺ ኣፍሊጡ። ኣብ ምምዕባል ጽላት ጠፈር እውን ብተዛማዲ ጽቡቕ ምዕባለ ከም ዘርኣያ ዝገለጸት ሩስያ፣ ኣብ ዝሓለፈ ዓመት ኣብ ወተሃደራውን ሰላማውን ተልእኾታት ዝነጥፋ 17 ሮኬታትን 300 ሳተላይታትን ከም ዝወንጨፈት ገሊጻ። ህዝባዊት ሪፓብሊክ ቻይናን ኣውሮጳዊ ሕብረትን ንግዳዊ ፍልልያቶም ንምጽባብ ዘካይድዎ ዘለዉ ዲፕሎማስያዊ ጻዕሪ እወታዊ ውጽኢት ይርከቦ ከም ዘሎ ሓቢሮም። ክልቲኣቶም ወገናት ብፍላይ ኣብ ጉዳይ ሰደድ ብኤሌክትሪክ ዝሰርሓ ተሽከርከርቲ ቻይና ዝጸንሐ ዘይምቅዳው ንምህድኡ ከም ተረዳድኡ ሓቢሮም ኣለዉ። እቲ ምርድዳእ ኣብ መትከላት ውድብ ንግድ ዓለም ዝተመርኮሰ ብምዃኑ ንክልቲኣቶም ወገናት ብማዕረ ከም ዘርብሕ ከኣ ገሊጾም። ህዝባዊት ሪፓብሊክ ቻይናን ኣውሮጳዊ ሕብረትን ኣብ ዝሓለፈ ወርሒ ታሕሳስ ንግዳዊ ፍልልያቶም ንምጽባብ ዘኽእል ሃናጺ ዘተ ከም ዘካየዱ ምሕባሮም ዝዝከር እዩ። ኣውሮጳዊ ሕብረት ኣብ እታው ሰደድ ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ናይ ልዕሊ 45 ሚእታዊት ወሰኽ ቀረጽ ክገብር ድሕሪ ምውሳኑን ቻይና መልሰ ገብሪ ድሕሪ ምሃባን ኣብ መንጎኦም ንግዳዊ ዘይምቅዳው ከም እተፈጥረ ዝዝከር እዩ። እቲ ክልተኣዊ ዘይምቅዳው ንንግዳዊ ዝምድንኦም ብኣሉታ ክጸልዎ ከም ዝኽእል እዩ ክእመት ጸኒሑ። ኣብ ዓመት 2024 ልዕሊ 700 ቢልዮን ዶላር ዝግመት ንግዳዊ ምልውዋጥ ዘካየዱ ቻይናን ኣውሮጳዊ ሕብረትን ነቲ ኣሃዝ ናብ ልዕሊ 1 ትሪልዮን ዶላር ንምብጽሑ ይሰርሑ ከም ዘለዉ እዮም ዝገልጹ። ኣውሮጳ ሕብረት ዛጊት ዝዓበየ ንግዳዊ መሻርኽቲ ቻይና ምዃኑ ጸብጻባት የረድኡ። ኣብ ጀርመን መጠን ክዙን ባህርያዊ ጋዝ ናብቲ ዝተሓተ ደረጅኡ ከም ዝወረደ ጸብጻባት ኣመልኪቶም። ኣብ ፈለማ ዓመት 2025 ልዕሊ 77 ሚእታዊት ዝነበረ፣ ኣብዚ እዋን እዚ ናብ ኣስታት 50 ሚእታዊት ኣንቆልቂሉ ከም ዘሎ ዝሓበሩ እቶም ጸብጻባት፣ ናይ ቀዝሒ ወቕቲ ቅድሚ ምዝዛሙ ክጉሕጓሕ ከም ዝኽእል ኣጠንቂቖም። መጠን ተጠቃምነት ምስ ዘይንኪ ክዙን ባህርያዊ ጋዝ እታ ሃገር ክሳብ ዝመጽእ ወርሒ መጋቢት ብ95 ሚእታዊት ክጎድል ከም ዝኽእል እዩ ዝእመት ዘሎ። ሃገራት ኣውሮጳ ምስ ምውላዕ ኲናት ዩክሬን ኣተሓሒዘን ኣብ ልዕሊ ሩስያ ድሕሪ ዘጽደቖ እገዳ፣ ሩስያ ናብተን ሃገራት ክትገብሮ ዝጸንሐት ሰደድ ባህርያዊ ጋዝ ከም ዘቋረጸቶ ዝፍለጥ እዩ። ስጉምቲ ብፍላይ ጀርመን እትርከበን ሓያሎ ሃገራት ኣውሮጳ ኣብ ቅልውላው ከም ዘውደቐን ከኣ ይሕበር። ጀርመን ዝዓበየ ናይ ባህርያዊ ጋዝ ጠለባታ ካብ ሩስያ ብምጽንሑ፣ ሕልፊ ካልኦት ሃገራት ኣውሮጳ ከም ተሃስየት ከኣ ይጥቀስ። ክቡራትን ክቡራንን፣ ዜናታት ንምዝዛሙ ኣርእስተ ዜና ክደግመልኩም። ህግደፍ ዞባ ጋሽ ባርካ ውዳቤታቱ ኣብ ምምሕዳራት ከባብን ሰራሕተኛታትን ንምሕያል ዓብዪ ቆላሕታ ሂቡ ከም ዝሰርሕ ገሊጹ። ጸጥታ ከባቢ ንምውሓስ ንቑሕ ተሳትፎ ሕብረተሰብ መሰረታዊ ከም ዝኾነ ፖሊስ ዞባ ማእከል ገሊጹ። ጨንፈር ስፖርት ዞባ ደቡብ ስም ሃገሮም ዘጸውዑ ስፖርታውያን ንምፍራይ ይሰርሕ ከም ዘሎ ገሊጹ። ብሪጣንያ ንዩክሬን ሓድሽ ናይ ነዊሕ ርሕቐት ባለስቲክ ሚሳይላት ኣፍርያ ክትምጥዋ መደብ ከም ዘሎ ኣፍሊጣ። ኣሜሪካ ኣብ ልዕሊ ምስ ኢራን ንግዳዊ ምልውዋጥ ዘካየዳ ሃገራት ተወሳኺ ቀረጽ ከም እትውስን ኣጠንቂቓ። መንግስቲ ሶማልያ ምስ ሕቡራት ኢማራት ዓረብ ዝጸንሖ ወተሃደራውን ጸጥታውን ስምምዕ ሰሪዝዎ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።